عزو السلام تانا تقبلوا فنونا مكتال تركبوا زخبركم تعذبتنا خمي تمسيوم ناي ساعات شعات مشت زينا حيزنا عربنا لنا عربي سامسون هايليه مكتالكم بمعدام دمه كاندي نتبتات اقدم بوصو ابنو بيتروس بمهنيات بعد قدس يوحنس قال براكي هبام بيت تمرت ورساي كالو سوا سرع اكاديميا تمرت جميرا الفستيفال إرتراز قربو تحسوت الزبا سميناو قهب حري بعمقات كتصنعو مزاخر قريبهم اما ايت نيجيرياويان بسنكن عبي كاب ريبابليك دوب افريكا نا بهاغروم كملوس جميرا ام عربن ماكلاين افريكا 2 مليون قلعو كاب تمرت بخيرهم تباهيلهم فنزويلا مس كولومبيا ابزداو باكبابي غزيم وتهدراو لممد اكايدا عقابي منبر أرثوذكس توحد بيت كريستيان إرترا بوصو ابنو بيتروس بمهنيات بعال قدس يوحنس قال براكي هبام بوصو ابنو بيتروس نما اصاصات بعال زملكت مبرح دحر مهاب نمولو حزب إرترا بحفشان مؤمنان كريستنا دما بفلاي انقعن بعال قدس يوحنس ابقعنا بمبال سناي منيتهم غليصهم بوصو ابنو بيتروس اب ملእختهم زلون زيبلو خماعل نبورن كبورن بحالنا ስለዝኾነ ንጽጉማት ክንዝክር ንዘختማትን ሽጉራትን ክንመቀል بفقرن متحللاين كنكيد ززخاخر اباتاوي مخرم لغيسام عقابي حق منبر أرثوذكس توحد بيت كريستيان إرترا بوصو ابنو بيتروس موداتا رخيبنا يزلنا سلام ملؤ كونلنان هاجرنا استبارخت كتكونن بممناي نمنجستن حزبن إرتران حيلتات مكلخالون رحس بعال قدس يوحنس إلام كلا درجة بيت تمرت وارساي كالو ساواني عامة تمرت 2019 سرعة أكاديمية وتمرتي بخلت مسكرم جميرا اب وقعوا مخبت تمرتي رئيس ممهر كلاي درجة بيت تمرت وارساي كالو ساوا ممهر رؤسم قبر هيوت منقستي من عبال عام سبق قدام النت سريعو بتوفاينت يسرح له كم زلون اب إرترا اب كل درجات تمرتي بنات امكيادو مرأيو مخانن بمبرا تمهارو ادهبوهم اب تمهرتم بمقبار فلطت دليبهم حزبهم من هاجرو من مقحاسا برتي كسرح تلابيهم شوت بيت تمرت وارساي كالو ساوا تمهارو بلعول اكاديميا وبقعات ناب العلواي درجات تمرت مسغار مخان طايسو مس ماكل سلطنا هاغراوي اغلغلوتن ناب سراح بزرئي وسطمن تمالالائن موههاد نوصي تمرتي درعم هلاون ناي زحلفو 4 عامتات وصيتات دما هياو مسكر مخانن بمبرا تمهارو بعليتمن ممهرانو من زوهابو محابريتا نربحو مخان فليطوم بحقس منفس كتغبرو ومعيدوم نايلو عامت تمهارو خاب نيتي ناي كلاي درجه مغبتا ابيات تمرت زمص مخانو بمحبار دما اب هاجراو مرمرا كاب ناي زحالفه عامتات زبلص وصيتن ممزغاب بزلعاله كعيو ازخاخيرم كلاي درجه بيت تمرت وارساي كالو غون سرع اكاديميون طفتاتا زخيد سفيح سبورتاو طفتات ባህላውን ጥፈታትን ውድድራት ሐፈሻው ፍልጠት ክትዕን መደረን መደብ ምሕያል ደቅ አንስትዮ ሰሚናራት መዘናግዕ መደባትን አካል ናይ ትምርታው ጥፈታት ምዃኖም ብምንጻርካ تمهارو اب تمرتم محجاز بناي تمرت مزنا اب تمرتي زوهاب زنبره توسخ تمرتي بممهران قدام كوهاب ناي تمرت مزنا دما اب منبر تمهارو كايد مخانا ارديوم اب مزازمي ازازم اكل سلطنا هاغراو اغورغلوت ساوا كولونيل دبساي گده ما اكل سلطنا كل دليات تمهارو نمملاس كم وترو صعرتاتو كم زكايد بمحبار تمهارو نصر علامات تمرتم بمحاز ابرتيعم كسرحو تمحصينو اب اكسبو فستيفال إرترا زقربو بهلاون ياتاون تحستوتات زبا سميناو قهب حري حلاقت حبرة سبنان بهيراتنان بمخانو من تسنيدوم نزمتو ولدوم وكس زغلغلو سلازخونن بعمقات كبر بورن كصنعون كوميتيتات فستيفال زوبا غزيه هيبوم كسرحون ابت فستيفال نزنبره نطفاتات مغمغام بتشعت مسكرم ابستخايده اخيبا مزاخر قريبوم ادنبر كوميتي بعالات زوبا سميناو قهب حري ويزرو زينب عمر اتو زوبا عرقيا ياتاو ورشا كم زلو انت خونه باستفلالي حصرتات كم تزدله ناب حزبي يقرب كم زيله بمبرا نزل مفتاح بدرجان أسان زوباتات مدهساسو سفيح وعلى كايد مخانون اما بقول الباسات بهراتنا ياتاو مسارحتاتنا افاوياتان عتوا تكرو كم زغبرلن حبيرام ابت فستيفال زوبا سميناو قهب حري اب كل مداي توادار خوينو مقرابو وصيت سراح كوميتيتات مخانو طايسا دما
ተበጽሑ ዘሎ ደረጃ ንድሕሪት ንኸይምለስ ኮሚቴታት ዝያዳ ጻዕሪ ከካይዳ ብምልባው ኣብ ኤግዚቢሽን ኣፋውያታ ያታው ምንባብሮ ያታው ባህሊ ኣብ ርእሰቲ ንቕንያት ፌስቲቫል ሙማእ ዘተባብዕ ሽልማት ሒዙ ምውፅኡ ዝሕጉስ ኢላ ተሳተፍቲ ኣኼባ ብወገኖም ዝተሰላዓሎም ባጀት ኣዝዩ ውሑድ ብምንባሩ ክገብርዎ ዝነበሮም ከም ዝተዓንቀጸ ብምሕባር ኣብ ዘመናዊ ሙዚቃ ወፍረ ክግበር ሕፅረታት ክኢላታት መፍትሒ ክናደየሉ ኣብ ኤግዚቢሽን ዓቕሚ ዘለዎ ሰብ ክምደብ ኣብ ተላሃይቲ ያታው ባህሊ ለውጢ ክግበር ንኡሳን ዞባታት ኣብ ያታው መነባብሮን ያታው መሳርሕታትን ኣበርክቶ ክገብራ ዝብሉን ካልእን ርእይቶታት ተቐሪቦም ኣብ ዞባ ደቡብ ኣብዚ ዓመት እዚ ኣብ 5 ንኡሳን ዞባታት ብኣስታት 4.3 ሚልዮን ናቕፋ ዝተሃንፃ 7 ራህያታት ኣገልግሎት ይሂባ ኣለዋ ወኪል የሪና ፊልሞን ትካቦን ዘዳለዎ ዜናዊ ፀብጻብ ሊድያ ተኽልማርያም ከተቕርበያ ኣብ ዞባ ደቡብ ኣብዚ ዓመት ኣብ 5 ዞባታት ብኣስታት 4.3 ሚልዮን ናቕፋ ዝተሃንፃ 7 ራህያታት ዝኣክል ማይ ክኽዝና ብምኽኣለን ንጥሪትን ልምዓት መስኖን ኣገልግሎት ኣብ ምሃብ ከም ዝርከባ ሓላፊ ጨንፈር ምዕቃብ ማይን ሓመድን ልምዓት መስኖን እቲ ዞባ ኣቶ ተኽላይ ሃይማኖት ዘርኣይ ንየሪና ሓቢሮም ኣቶ ተኽላይ ሃይማኖት ኣብ ሓበሬቱ ኣብ ወርሓት ነሓሰ ኣብ ዞባ ደቡብ ጽቡቕ ዝርግሕ ዘለዎ ዝናብ ብምህራሙ ኣብቲ ዞባ ዝርከባ ከዘንቲ ማያት ብሓፈሻ እተን ኣብ መንደፈራ ዓረዛ ደቀምሓረ ሰገነይቲ እምኒ ሓይሊ ዝተሃንፃ 7 ሓደስቲ ራህያታት ድማ ብፍላይ እኹል ማይ ከዋህልላ ከም ዝበቕዓ ኣብሪሆም እተን 7 ራህያታት ብጠቕላላ 777,000 ሜትር ኪዩብ ማይ ናይ ምኽዛን ዓቕሚ ከም ዘለዎን ዝሓበረ ኣቶ ተኽላይ ሃይማኖት ኣብ ከባቢአን ዝርከብ 66 ሄክታር መሬት ናይ ምልማዕን ንልዕሊ 5,000 ህዝቢ ኣገልግሎት ናይ ምሃብን ዓቕሚ ከም ዘለዎን ኣፍሊጦም ንጥፈታም ምዕቃብ ማይን ሓመድን ምህርቲ ይዓቢ እዩ ወላ ከም ፀብጻብ ክቐርብ ከሎ ልምዓት በቕሉ ግን ከምኡ ምህርቲ ከም ዝወሰኸ እዩ ዘርእየና እቲ ናይ ዲጋታት ከዓ ማይ ስለተዓቀበ ማይ ካን መስናዊ ሕርሻ ስለ ዘገልግል ብኡመጠን መስናዊ ሕርሻ ሰፊሑ ኣሎ ዘይካዚ ምስ ምስራሕ ዘን ራህያታት ብክራማት ዝብሕጎግ መሬት ክድሕን ኣብ ርእሲ ምኻሉ ትሕተ ባይታዊ ማይ እውን ብኡ መንፅር ከም ዝሃብተመ ኣረዲዮም ኣቶ ተኽላይ ሃይማኖት ዘርኣይ ምዚኣ ተሓሒዙ ኣብቲ ዞባ ኣብ ዝሓለፈ ኣዋርሕ ኣብ ኣስታት 4,000 ሄክታር ናይ ሕርሻ መሬት ማይ ከዖታትን መጋሃጫታትን ኣድማዕትን ናይ ከትርታትን ዛላታትን ምህናፅ ስራሓት ከም እተዓሙ ሓቢሮም ሚኒስትሪ ሕርሻ ንኡስ ውህድ ስድራቤታዊ መደብ ሕርሻ ዝብል መደብ ኣውፅኡ ኣብተን ዲጋታት ተሰርሓ ኣብ ትሕቲአን እቶም ኣብኡ ናይ ሕርሻ ዘለዎም ሓረስቶት ነዚ ተረባሕቲ ክኾኑ መደብ ሒዙ ተበጊስሎ ምዕቃብ ማይን ሓመድን ኩሉ ኣካል ሕብረተሰብ ክደፍኣሉ ዘዘኻኸረ ኣቶ ተኽላይ ሃይማኖት ኣብ መወዳእታ ዝተሃንፁ ከዘንቲ ማይ ካብ ድበትን ፍግረ መሬትን ንምክልኻል ማይ ከዖታት ናይ ምፍዋስ መደባት ብውህደት ክትግበሩ ኣዘኻኺሮም ኣብ ዞባ ደቡብ 144 ዲጋታትን 159 ራህያታትን ተሃኒፀን ኣገልግሎት ኣብ ምሃብ ከም ዝርከባ ሰነዳት ጨንፈር ምዕቃብ ሓመድን ማይን ልምዓት መስኖን ዞባ ደቡብ የመልክት ምምሕዳር ንዞባ ሃይኮታ ብዝሓለፈ ዓመታት ብህዝብን ሰራዊትን ዝተተግበሩ ንጥፈታት ምዕቃብ ሓመድን ማይን ኣብ ምርጋእ ከባብን ሕርሻዊ እቶታውነትን ልዑል ኣስተዋፅኦ ስለ ዝተረኽቦ ብዝሓየለ ኣወዳድባ እናሃርን ንምቕፃሉ ኣበርቲዑ ከም ዝሰርሕ ኣብ ዘካየዱ ኣኼባ ገሊፆም ምምሕዳር ንዞባ ሃይኮታ ኣቶ ሸኸርዲን ሳልሕ ህዝቢ ብጋንታታት ተወዲቡ ከካይዶም ዝፀንሐ ማእቶታዊ ንጥፈታት ብሓፈሻ ንጥፈታት ምዕቃብ ማይን ሓመድን ድማ ብፍላይ ባህሊ ሓበራዊ ዕዮ ኣብ ምስራፅን እቶታውነት ሕርሻ ኣብ ምክዕባትን ዘይነዓ ኣስተዋፅኦ ከም ዝገበሩ ጠቂሱ ኣብ ቀጻሊ ተራኮም ኣብ ልምዓታዊ መደባት ንምዕባይ ኣብ ምዕቃብ ሓመድን ማይን ዘተኮሩ ማእቶታዊ ንጥፈታት ብዝለዓለ ክድፈኣሉ ምዃኑ ሓቢሮም ምፅጋን ዝተበላሸው ፕሮጀክትታት ማይ ምክልኻል ብርሰት ኣግራብ ምጥርናፍ ዓድታት ምትእትታውኮም ዝመርሖ ከባቢያዊ ፅሬት ኣብ ኩለን ዓድታት ምርጫ ሽማግለ ዕርቅን ካልኦት ምምሕዳራዊ ኣገልግሎታትን ብዕቱብ ክስራሓሉ መደብ ተታሒዙ ምህላው ድማ ኣብሪሆም ዝተሓንፀፀ መደባት ንኽዕወት ኣብ መሓደርቲ ከባቢታት ውዳበ ህዝቢ ብምሕያል ኣብ ንጥፈታት ምዕቃብ ማይን ሓመድን ብዝለዓለ ክሰርሕሉ ኣዘኻኺሮም ክቡራት تعذبتنا هقراو زينا حيزنا دحر زحات صار مساغريت كنملسينا مكتال قصلو دقيمنا بخبر نعدم
ኣብ ሪፓብሊክ ደቡብ ኣፍሪካ ድሕሪ ዝተኸስተ ጽልኣት ስደተኛታት ዝመንቀልዮ ሓድሽ ናዕቢ ኣማይት ናይጀርያውያን ናብ ሃገሮም ክምለሱ ከም ጀመሩ ተገሊጹ። ብመሰረት ሓበሬታ ማዕከናት ዜና ብሰንከቲ ኣብ ከተማታት ጆሃንስበርግን ፕሪቶሪያን ዝተፈጥረ ናዕቢ ንብረቶም ዝሰኣኑ ልዕሊ 300 ናይጀርያውያን ብ10 መስከረም ከም እተበገሱ ዝተረፉ ድማ ኣብ ቀረባ መጻኢ ክስዕቡ ምዃኖም ተፈሊጡ። በቲ ዝወረደ ክሳራታት ዝተቆጥዑ ናይጀርያውያን ኣብ ሃገሮም ኣብ ልዕሊ ዝርከብ ትካላት ዜጋታት ሪፓብሊክ ደቡብ ኣፍሪካ ተመሳሳሊ ስጉምቲ ከም ዝወሰዱ ጸብጻባት የረዱ። ከም ሳዕቤን ናይ ተርእዮ ኣብ መንጎ ክልቲአን ሃገራት ከፊላዊ ዲፕሎማስያዊ ዘይምቀዳው ተፈጢሩ ከም ዘሎ ተዓዘብቲ ገሊጾም። ኣብ ልዕሊ ትካላት ዜጋታታ ንዝተወስደ ዝምታን ዕንወትን ዝኮነነት ናይጀርያ ካብ 4 ክሳብ 6 መስከረም ኣብ ከተማ ኬፕታውን ዝተኻየደ ዓለማዊ ዋዕላ ቁጠባ ከም እተሓሰመቶ ይርስዐን። ፕሬዚደንት ናይጀርያ መሐመድ ቡሃሪ ብዛዕባ ተፈጢሩ ዘሎ ኩነታትን ምዝርራብ ዝመጽእ ወርሒ ጥቅምቲ ናብ ሪፓብሊክ ደቡብ ኣፍሪካ ከምርሕ ምዃኑ ዝግለጽ ዘሎ። ብሰንከቲ ዝሓለፈ ሰሙን ዝተወልዐ ናዕቢ ብውሕዱ 12 ሰባት ከም እተቆትሉን ኣብ ልዕሊ ትካላት ስደተኛታት ዝተፈላለየ ሃገራት ከቢድ ዕንወት ከም ዝወረደን ጸብጻባት የረድኡ። ኣብ ሃገራት ምዕራብን ማእከላይን ኣፍሪቃ ተኸሲቱ ብሰንኪ ዘሎ ጸጥታዊ ስግኣት ቁጽሪ ናይቶም ካብ ትምህርቲ ዝበኸሩ ቆልዑ ናብ ኣስታት 2 ሚልዮን ከም ዝደየበ ጸብጻባት ውድብ ሕብራት ሃገራት ኣፍሊጦም። በቲ ሽበራውን ቀቢላውን መጥቃዕታ ዝጠንቁ ጸጥታዊ ዘይምርግጋእ ኣሽሓት ኣብያተ ትምህርቲ ከም እተዓጽዋ ሚልዮናት ቆልዑ ድማ ኣብ ውሽጢ ዓዶምን ናብ ካልኦት ሃገራትን ከም እተመዛበሉ እዮም ቶም ጸብጻባት ዝሕብሩ። ዝበዝሑ ካብቶም ዕድላት ትምህርቲ ዝተኸልፎም ቆልዑ ሪፓብሊክ ማእከላይ ኣፍሪቃ ምዃኖም ክፍለጥ ተኻኢሉሎም። በቲ ኣብ 2013 ናብቲ ሃገር ዝተወልዐ ዓሌታውን ሃይማኖታውን መልክዕ ዝሓዘ ግጭት 10 ኣሽሓት ሰባት ከም እተቆትሉ ይግለጽ። ነተርእዮ ብሰላም ንምዕራፍ ክካየድ ጸንሐ ዞባውን ኣህጉራውን ጻዕርታት ዛጊስ ጥቀስ ውፅኢት ብዘይምርካቡ ኩሉ መደያዊ ክሳራታት ክውስኽ ተኽእሎ ከም ዘሎ ተዓዘብቲ ይእምቱ። ምስ ጎረቤታ ኮሎምቢያ ዘይተዓደወት ቬኔዙዌላ ንክልቲአን ሃገራት ኣብ ዘዳውብ ከባቢ ገዚፍ ወተሃደራዊ ልምምድ ኣካይዳ። ዕላማ እዚ ብ10 መስከረም ዝተኻየደ ልምምድ ካብ ኮሎምቢያ ክስዕብ ንዝኽእል ወተሃደራዊ ተጻብኦ ንምምካት ከም ዝኾነ ፕሬዚደንት ኒኮላስ ማዱሮ ዝሕብር። ኮሎምቢያ ኣብ ልዕሊ ሃገሩ ወራር ከይተካይድ ስግኣት ከም ዘለዎ ክሕብር ጸንሐ ፕሬዚደንት ማዱሮ ሰራዊት ሃገሩ ኣብ ልዑል ተጠንቀቕ ክጸንሕ ዝሓለፈ ሰሙን ምእዛዝ ይግለጽ። ድሕሪ እቲ ትእዛዝ ኣስታት 150,000 ወተሃደራት ቬኔዙዌላ ምስ ጸጥታ ሓዘ ምንቅስቃስ የካይዱ ከም ዘለው ኣዘዝቲ ሰራዊት ሃገር ሓቢሮም። መንግስቲ ኮሎምቢያ ኣብ ዝሓለፈ ወርሒ ጥሪ ባዕሉ መራሒ መሰጋገር መንግስቲ ቬኔዙዌላ ምዃኑ ንዝኣወጀ ህዋን ጓይዶ ደገፉ ድሕሪ ምግላጽ ኣብ መንጎ ክልቲአን ሃገራት ዲፕሎማስያዊ ምፍሕፋሕ ከም እተፈጥረ ጸብጻባት የዘኻኽሮም። ቬኔዙዌላ ተካይዶ ዘላ ሓድሽ ወተሃደራዊ ምንቅስቃሳት ነቲ ምፍሕፋሕ ንዳዲ ክውስኸሉ ከም ዝኽእል ነቲ ኩነታት ብቐረባ ዝከታተሉ ወገናት ስግኣቶም ይገልጹ። ፕሬዚደንት ዶናልድ ትራምፕ ንኣማኻሪ ሃገራዊ ጸጥታ ጆን ቦልተን ስርሑ ከቋርጽ ብ10 መስከረም ኣዚዙ። ፕሬዚደንት ትራምፕ ነስጉምቲ ዝወሰደ ጆን ቦልተን ኣብ ሓያሎ ጉዳያት ብሓፈሻ ፖሊስታት ወፃኢ ኣሜሪካ ድማ ብፍላይ ክሰማማዕ ከም ዘይከኣለ ብምግላጽ እዩ። ጆን ቦልተን ብፍላይ ኣብ ኣተሓሕዛ ጉዳይ ሰሜን ኮርያ ኣፍጋኒስታንን ኢራንን ምስ ፕሬዚደንት ትራምፕ ከም ዘይተረዳደአ ቤት ጽሕፈት ዋይት ሃውስ ዝሕብር። ማኻሪ ሃገራዊ ጸጥታ ኣሜሪካ ጆን ቦልተን ናብ ዝሓለፈ ወርሒ ለካቲት ኣብ መንጎ ፕሬዚደንታት ሰሜን ኮርያን ኣሜሪካን ዝተኻየደ ዝርርብ ብዘይ ዝኾነ ስምምዕ ክዛዘም ኢድ ከም ዝነበረዮም ላዕለዎት ሰብ መዛ ኣሜሪካ ክወቕሱ ጸኒሖም። በዚ ድማ ምእላይ ጆን ቦልተን ካብ ስልጣን ዲፕሎማስያዊ ዝርርብ ኣሜሪካን ሰሜን ኮርያን ዳግም ንምብርባር ዝካየድ ዘሎ ጻዕሪ ደፋእ ሓይሊ ከም ዝኸውን ፖለቲካውያን ተንተንቲ ህሉ ኣህጉራዊ ኩነታት ይእምቱ። ፕሬዚደንት ትራምፕ ዝመጽእ ሰሙን ሓድሽ ኣማኻሪ ሃገራዊ ጸጥታ ክረቁሕ መደብ ከም ዘለዎ ኣፍሊጡሎ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ኣብ ዝመጽእ ባይታዊ ምርጫ እስራኤል ነቲ ንሱ ዝመርሖ ሰልፊ ሊኩድ ምስ ዝዕወት ብሕሉም ዮርዳኖስ ንዝፍለጥ ሰፊሕ ክፋል ምዕራባዊ ገማግም ናብ ግዝኣት ሃገሩ ክጽምብሮ ውጥን ከም ዘለዎ
أفليتهم قدام منستر نتنياهو أبتي بمعكنا زينا هاجور بقطع استمحلال في مجلسيو زمت 10 شوعات مسكرم ككايتوت إنا أبزل ويتا أمر رجع مزعوت نايفلا مع زوس لسقمتي نتي مبرعاو دوبات إسرائيل قبل زغلصو حلم يردانوسن مبرعاو شنخ موت بحرن مس هاجورو صنبرو مخانيا نصير زلام مجلس قدام منستر بنيامين نتنياهو زخونن بريزيدنت رئيس محدار فلسطين محمود عباس اتوتن مس زتغبر اب مونغو خلتي وغن تختيمو زصنحه كل سممعات يخون بسالوخو سر صنح قديتاتات فروس كم زخونا طنقيقلام اسرائيل نمعرباو جماجم ابشان 997 غبيطا محازاز فلت كوينو ابشان 909 مس اسرائيل افناوس من سلام زختمه رسم محدار فلسطين دما معرباو جماجم اكل نايتا خمسرتا زدلو لولاويت هاجر مخانيو خغلص انيحم زغمزيلن كلهم محبر هاجرات عرب قدام منستر نتنياهو اوصيو زلوطن مونغو اسرائيل فلسطين كبتصحن زدلس سممع سلام زقوص مخان بمغلاص كونينو والله قدام منستر نتنياهو نزوطن اوصيو زلو أبز حلفة ورح ميازيا أبز تخايدة بايتاو مرجعة نص زمر حسل في دحري زقات أمسعرات نتم نخلو عم معربا وقماقم زركب سفراتات أيهود مسقزات إسرائيل نمتنبار زتوع زلو طعام تسلفتات هاقورو بايتان مخلع مخان يوم تنتنت بوليتيكا زحبرون أبتكر التشعين 400 كيلومتر صفحاته حلم يردانوس ناي معربا وقماقم سسان حمشتن شح فلسطيناويان 11 شح إسرائيلاويان سفارو خمز ركوبي قلات إسرائيل مجمريان أي زعامة زي روراتات قولان مس قزعاتان أي متصنبار سقومتي دحر مصادة كاب محبر سب عالم ترير تقاوم خمز قطما أيرسعن أب كلتشان 10 شمنتن مونغو دوبون سمين كوريا استجمري أبز أوان جنا زحتيلو زلو دبلوماسيا وزررب نبي أنفت كم زمن رحن وتصور أبز يكون الأوان كلتيان هجرات والتهدرا وعامتات النمحيال زكايدو نتفتات النعرجي متخم زل تحبيرهم بمسرة والتهدرا وتصابات أب كلتشان 10 شمنتن والتهدرا باجت دوب كوريا كابنا كلتشان 10 شوعاتن بشوعاتن إيتاويت بمزيادو نبر 4.1 بليون دولار كبلن كله سمين كوريا بوغانات عند مكلا خلول أولو النتا مخانون تقص من معبار استفلاليه عنو تاصوار بزل عالم الكعو تقص له خمزلا تفليتهم دوب كوريان امريكان زكايدو حبراو وتهدراو الممد ادريرو كقاوم صنحي منغس سمين كوريا بتشعت مسكرم او زوصو مغلصي دوب كوريا شمتته زمناوي اصوار نوق تختاهم مخانه بمتقاس كسعب نزغل سغات المعغات دلونته كعبي مخانه حبيرهم دوب كوريا تكايدو زلا شمته زمناوي اصوار نستبصحس من مستحسن نسلام حوس دسيت كوريا مليسو زحمرو مخانه بمغلاط دما نمكل خالو زخيل ممعبال ني حصير رحقات ميسايل كم زقصله نصيرهم سمين كوريا بتشعت مسكرم فتنا سرعات مونچف روكيتات كم زكايدتن بريزيدنت كيم يونغ اون باكل كم تعذبون يقلات اذا حدش فتنه سمين كوريا ابت مداي اطرياتون زلع عمي زنصبار مخانون بلعلو دوب كوريا سقات كم زفترن وتهدراوያን تنتنتي يقلصوم دوب كوريان امريكان نزا حدش فتنه امريكتن زاغيت زوصو مغلص اكوان تزيله بريزيدنت ترامب أب قربا مصاي داغم كبرابر مخانو زغص زلو دبلوماسياو زررب مسمين كوريا بعرضه هيصلو زسق مخانو غنا يحبر زي خبركم تعذبتنا زينا زازيمنا لنا بمكتالكم كبرتي هابلنا برهليتي سلام كبرات عزبتنا كم يصنحكم علتاوي زينا سبورت حزلكم قريبه زلخو ناتنيل زي ميكيلم ኤርትራዊ አማኑኤል ገብረዝጋብሔር ትማሊ ኣብዝ ተሰላሰለ ቮልታ እስጳኛ መበል 16 መድረኽ ሻምናይ ተርታ ሒዙ ውድድሩ ፈጺሙ እዛ ናይ ትማሊ ውድድር ካብ ፕራቪያት በጊሳ በአልቶ ዴላ ኮብሌሊያ ዱሌና ተዛዚማ 144.4 ኪሎሜትር ድማ ኣጠቃሊላ ሓሊፋ ኣብ ፍልማ ቅልል ዝበለ ኣብ ዝቕጽል ግና ከበድቲ ዓቐበት ዝሓዘለት ብምንባራ ድማ ተቐዳደምቲ ኣብ ሰዓት 35.89 ኪሎሜትር ፍጥነት ነይርዎም ኣብ መወዳእታ ዝተገብረ ርብርብ ድማ ዴንማርካዊ ጃኮብ ፉልግሳንግ ንውድድሩ ብ4 ሰዓትን ባዶ 1 ደቂቃን 22 ካልእትን ግዜ ቀዳማይ ኮይኑ ክዕወተላን ከሎም ኣብ ዝሓለፈ መድረኽ
ሳልሳይ ተርታ ብምሓዝ ክኹላዕ ኽኢሉ ዝነበረ ኣማኒኤል ድማ ትማሊ መበል 8 ደረጃ ሒዙ ንውድድር ብምፍጻም ስሙ ዳግማይ የዕብዩ ይርከብ ኤርትራዊ ኣማኒኤል ካብ ዕወት ዴንማርካዊ 2 ደቂቃን 21 ካልእትን ግዜ ደንጊዩ ኣትዩ ናይ ግዜ ቢጫ ማልያ ስሎቬንያዊ ኣባል ክለብ ጃምቦ ቪዝማ ዝኾነ ፕሪሞዝ ሮግሊች ገና ዓቂቡ ይጓዓዝ ኣሎ ኤርትራዊ ኣማኒኤል ገብረዝጋቢር ድማ መበል 21 ተርታ ሒዙላ ብዘይካዚ ፕሪሞዝ ሮግሊች ንቀጠልያ ማልያ ብውህሉል 117 ኣብ ምቕላሳ ዘሎ እዩ ኣብዛ ልብሲ ኣማኒኤል ገብረዝጋቢር ድማ ካብ 59 ናብ 44 ደይቡ ንናይ ትሕቲ ዕድመ ተዋብ ጻዕዳ ማልያ ስሎቬንያዊ ታድጂ ቦጋካር ናይ ክለብ ሕቡራት ኢማራት ዓረብ መራሒሎም ኣማኒኤል ድማ መበል 7 ተርታ ተሰልዑላ ብጋንታ ደረጃ ስፓኛዊት ሙቪስታር ብ86 ሰዓትን ባዶ 6 ደቂቕን ባዶ 3 ካልእትን ግዜ ቀዳሚትላ ዳይሜንሽን ዳታ ድማ መበል 9 ቦታ ኣይድፈረትን ቮልታ ስፓኛ 21 መድረኻት ዘጠቓለለ ኮይኑ ብዕቤቱ ድማ ኣብ ቅድሚት ይስራዕ ሃገራዊት ጋንታ ኤርትራ ትማሊ ናይ ምጻሪ ዋንጫ ዓለም 2022 ናይ ካልኣይ እግሪ ጸወታኣ ምስ ናሚብያ ኣካይዳ ኣብ ከተማዊ ዶክ ዝርከብ ስታዲየም ሳም ንጁማዩ ነዚ ናይ ካልኣይ እግሪ ጸወታ የንጊድዎም ኣብዚ ብሓፈሻ ሃገራዊት ጋንታ ኤርትራ ዝናድ ጸወታ ዘንጸባረቐትሉ ናሚብያ ቅድመ እንድሕር ዕረፍቲ ብዝረኸበተን ሸቶታት 2 በር ተዓዊታ በዚ መሰረት ብናይ ክልቲኡ እግሪ 4-1 ውጽኢት ድማ ናብ ዝቕጽል ዙርያ ሓሊፋላ ኤርትራ ግን ክትሰግር ኣይከኣለትን ካብ ዜና ስፖርት ውሽጢ ሃገር ከይወፃና ንኣስታት 2 ኣዋርሓ ብመንጎ 4 ጋንታታት ኩዕሶ እግርን 7 ጋንታታት ኩዕሶ መርበብን ዝባሃይ ኮታ ክካየድ ዝቐነየ ውድድራት ተዛዚሙ ብመሰረት ዝተኻየዱ ውድድራት ኣብ ኩዕሶ እግሪ ጋንታ ልምዓት ቀዳሚቲ ብምዃን 3000 ናቕፋን ዓባይ ዋንጫን ክትሽለም ከላ ጋንታ ዓወት ድማ ካልኣይ ደረጃ ብምሓዝ 2500 ናቕፋን ማእከሌት ዋንጫን ጋንታ ኣለቡ ድማ ሳልሰይቲ ብምዃን ናይ 2000 ናቕፋ ሽልማት ዓቲረን ብዘይካ ጋንታ ኣልነስር ናይ ጥባይ 1000 ናቕፋ ተሸሊማ ኣብ ኩዕሶ መርበብ ደቂ ተባዕትዮ ብሌቃት ቀዳሚቲ ብምዃን ተሸላሚት 200 ናቕፋን ዓባይ ዋንጫን ክትከውን ከላ ጋንታ ልምዓትን ዓዋትን ድማ ካልእትን ሳልሰይትን ደረጃ ብምሓዝ ተሸለምቲ 1500 ናቕፋን 1000 ናቕፋን ኮይነን ውድድረን ዛዚመን ኣብ ተመሳሳሊ ዓይነት ስፖርት ናይ ደቂ ኣንስትዮ ጋንታ ልምዓት ቀዳሚቲ ደረጃ ብምሓዝ ናይ 1500 ናቕፋን ማእከሌት ዋንጫን ብዘይካዚ ኣልነስርን ዓዋትን ድማ ናይ ካልኣይን ሳልሰይን ደረጃ ብምሓዘን ናይ 1000 ከምኡውን 500 ናቕፋን ሽልማት ዓቲረንን ክቡራት ተዓዘብትና ንሎም ዕለት ዝተዳለወ ዜና ስፖርት ኣብዚ ተዛዚምሎም